President ኢሳያስ አፈወርቂ ብሚኒስትር አህጉራዊ ምትሕጋዝ ሚስተር ፔካ ሃቪስቶ ዝተመርሐሉ ፊንላንድ ሎሚ 10 ጥሪ ኣብ ኣዳራሽ ለንደን ተቐቢሉ ኣዘራሪቡ ኣብቲ ኣብ ክልታውን ዞባውን ጉዳያት ዘተኮረ ዘተ ኣብ መንጎ ኤርትራን ፊንላንድን ዘሎ ርክባትን ምትሕግጋዝን ዝድልድለሉ መገዲ ብፍላይ ድማ ኣብ ትምህርቲ ጥዕና ካልኦት ዓውድታትን ሽርክነታዊ ምትሕጋዝ ክህሉ ብክልቲኡ ወገናት ቁርብነት ከም ዘሎ ብምርጋጽ ነዚ ኣብ ግብሪ ንምውዓል ብክልቲኡ ወገን ቀጻሊ ጻዕሪ ክግበር ኣብ ምርድዳእ ተበጺሑ ኣብቲ ንዞባዊ ጉዳያት ብቐንዱ ድማ ኣብ ምዕባለታት ሪፓብሊክ ደቡብ ሱዳን ዘተኮረ ዛዕባ ፕሬዚደንት ኢሳያስ ንደቡብ ሱዳን ምሕጋዝን ካብቲ ኣትያቶ ዘላ ቅልውላው ንኽትወፅን ኩሉ ክግበር ዝከኣል ደገፍ ግዜ ከይወሰደ ክትግበር ከም ዝግባእ ኣዘኻኺሩ ብሚኒስተር ኣህጉራዊ ምትሕጋዝ ሚስተር ፔካ ሃቪስቶ ዝተመርሐሉ ፊንላንድ ኣብ ኤርትራ ብጸንሐለን ክልተ መዓልታት ምስ ዝተፈላለዩ ሰበስልጣን መንግስቲ ኤርትራ ተራኺቡ ከም ዝዝቲ ተፈሊጦም